ጸብሪእና ዘለና፣ ገንዘብ ስደድሎም ምእንታን ገንዘብ ምእንታን ክሰዱኒ ገለ እንዳበለ ቪድዮ ሰሪሖም ይሰዱለይ ማለት እዩ። ንዓማ። የጋነ በጃ ስደድልና ቅርሺ። ሰላም ሰላም፣ ዳሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጽአ እኒኹ። ላሎማንቲ ዘለኹም ካብ ዝመጻኹ ቪድዮታት ንዓኹም ምስዖም ዝናነና ደስ ዝብሉ ቪድዮታት እኒሁ። ሓድሽ ቤተሰብ ተሃሊኹም ኩለኹም ሰብስክራይብ ምግባር ከይትርስዑ። እዚ ቪድዮ ዝተመችኩም ላይክ ላገርኩም ጀምሩ። ሓት እስኪ ንኽላዞም ቪድዮታት ክወስደኩም እስኪ ሓት ከም መጀመሪት ቪድዮና ክትኾን እስኪ ብዛ ዘላ ጽፍሪ ናይ ኣወዳት ከዓ ትብለለይ ጽፍዒ ጽፍዒ ጽፋዕኺ ርግምቲ ዘርኢ ይብላ ኣሎ። እስኪ ሬዳ ንመለስ። ሰላም ካምፓላውያን፣ ሰንበት ከመይ ኣሎ? ከምዚ ትሪእዎ ዘለኹም ጽፍሪ ናይ ኣወዳት ጀሚርና ኣለና። ናይ ኣወዳት። እስኪ ካብ ኣዋልድን ኣብ ኣወዳትን ኣብ መን ጽብቕ ኣብ ኮመንት ሴክሽን ክጽበየኩም እየ። ገባር ሓዊ ጸዓዱ። ውይ፣ ውይ፣ ብኻ እቲ ጅም እናስራሕኩ ከለኹ ተሓጺኑ ብኻ ጸቒጥኒ። ውይ፣ ነዚ ክሰምዕ ቲክቶክ ከፊታያ፣ ዋይ። ኣታ ዲሞክራሲ ድና ክብሉ ሕጂ። ጽንሕ ኢሎም ከዓ ሕሲ ከምጽልና እዮም፣ ወዲ ተባዕታይ ሓሪሱ ክብሉና እዮም። ጽፍሪ። ወይዘሮ ብርሀት፣ ከምዚ ከዓ እምበር ትገብረካ። ብጣዕሚ፣ ብጣዕሚ ልሕፍር። ኣንታ ዶ ይስምዑ ይብልና። ንወዲ ተባዕታይ ጽፍሪ። ጽባሕ ናብ ሕርሲ። ዋይ ጉድ። ዋይ ጉድ። ከመይ ጌርና ክንሰቲ፣ ከመይ ጌርና ክንበልዕ? ከመይ ጌርካ ዝወሓጠልካ ዝብላዕ ኣልካ ሕጂ ጋይስ? ንዕጽዋ ዶ? ንዕጽዋ ነዚኣ ክንትገብር ዘላ ባ። ከይተባዝሑ ከለዉ፣ ከይበዛሓቶም ከላ ንዕጽዋ። ብሩኽ ሰንበት ከኣ ትብለና፣ ከመይ ብርካ ትሰበር፣ ቴንኪዩ ከኣ ትብለና ትቀደድ። ዘይደቅስ ነጊሮም ትድቅስ ሓድሩ። ብቻ እስከ ከም ትሪእዎ ዘለኹም እዩ ብጣዕሚ ዘሕፍር። ጽፍሪ ናይ ኣወዳት ምስራሕ እውን ጀሚርና እኒና እያ ትብል ዘላ እዛ ሓፍትና። ንሳ ቢዝነስ እዩ፣ ግን ኣቱም ጽፍርኹም ትስርሑ ኣወዳት ኣመይ ዓይነት ኣወዳት ኢኹም እንደ ኣወዳት ኢልና ተለይ ንጽውዐኩም ለ ተመራጺ እዩ። እስኪ ብዙ ከዓ ናይ ነሽነሽ ቪድዮ ላሪና ንመለስ። እንተ ከተውርድ ተኺልካ ዓደይ ናተይ ምለሰለይ መጀመርያ። መን ኣምባሳ ገና ብዙሕ ነገር ዝጽበዮም። ነዴኻ ግን ብጣዕሚ እያ፣ ብጣዕሚ ተሕዝን ኣደ እያ። ንዓኻ ብምውላዳ ከምዚ ዓይነት ወዲ ብምህላዋ ኣዝያ እያ ተጎዲኣ። ይቕሬታ ኣሕዋት፣ ካብዚ ንላዕሊ ክዛረብ ኣይክእልን፣ ብጣዕሚ ስምዒታዊ ኮይነ። ድቃስ ከሊእኹምና፣ እ? ብዙሓት ክሰዱለይ ኣምሲኹም ትነብዕ ዘላ ሓቂ ድዩ እናበልኩም እዞም ኣሕዋተይ መዓረይ። ኣይ፣ መን ክትነብዕ? ንሳ ክትነብዕ። ዋይ። ድርቕ ኢላ እያ። ድርቅና ኣለዋ እያ። ብቐሊሉ ትነብዕ ኣይኮነን። ብጣዕሚ። እወ። ናታ ናይ ሕጂ ኣይኮነን፣ ናይ ቀደም እዩ። ናይ ቀደም ናይ ፖለቲካ ገለ ሓደ ሰብ ምስ ኣሕረቓ ዝተዛረበቶ ዘረባ እዩ። እወ። ሕጂ ትዛረቦ ዘላ ግን ስምዕዋ። ሎሚ ሰለስተ ጥራሕ 20 ክንገብሮም ኢና እዞም ቆልዑ። 20፣ በቃ ኣነ ኣልሹ ይብል ኣለኹ። ደሊኹም ናይ ኣማላይ ብወሰን ኣብ ገለ ከሎ ድዩ ገለ ዝወለዶም ቆልዑት እንተለዉ ኣምጹለይ፣ ሓደራ ብሰማይ፣ ሓደራ ብምድሪ። ከምዛ ክትሰምዕዋ ዝጸናሕኩም እዩ። ሰለስተስ ውሒዶም፣ ኣውሒድዎም ከማን። ሓደ 20 ከማን ክበጽሑ ነይርዎም እያ ትብል ዘላ። ድርቅና ኣለዋ፣ ፍልይ ዝበለ ድርቅና ኣለዋ። እወ። ብጣዕሚ፣ ካብ ኤርትራን ብጣዕሚ። ካብ ትግራይን እንድያ ከኣ ትውለድ። ናይ ክልቲኡ ህዝቢ፣ ናይ ክልቲኡ ሃገር፣ ኣኻኺቡ እዩ እቲ ድርቅና ሂብዋ። ዋይ። ነሽነሽ፣ እስኪ ኣወት እቲ ቪድዮ ከም ዝሪእዎ ዘለኹም እዩ። ብጣዕሚ ከቢድ። እሺ፣ ንቐጽል እስኪ። ወይ ፍቕሪ፣ ፍቕሪ ከምዚ ይገብረካ ድዩ ትምሳት? ኣብዚ ኸዓ እስኪ ኣብ ቲክቶክ ጢዛ ቀሊዓ ክትስዕስዕ ትውዕል ዓርኪ ምስ ትሕዝ ኢላ እዩ። ስራሕ ደሓን ነይሩ በጃኹም። ምሳኹም ግን ደሓን የለን ክትፈልጡ። እንታይ ገይረ? እንታይ ኣምጽኦ? እንታይ ገዲፍዮ እዚ ቪድዮ ትወርክ እንዳገበርካ ገለ መለ? እንታይ ኣብ ምንታይ ማዕኮር ኣለክ ጠቃር? እንዳፋፍር ዘለና ወረ ገና ኣቲ ሰብ? ኣይገድፎን እዩ ከዓ። ኣይገደፍክዮን ከዓ ኣብ ክልተ ምዕጉርቲ ከረጊጸ ኣብ ኣፍካ ሓሪእ መልሓስኩም ኣስወ። ይሂ፣ እንታይ ክትብለኒ? ደስ በቃ ንፈላለ ይኣክል። ዋ። ኣቲ ይንእሳ ይስሉ ኣሉ። ዋ፣ ጨምላቕ። ኣብዚ ኸዓ እስኪ ካብ ካናዳ ኣስመራ ትጽበቕ እያ። ኣይ፣ መጀመርታ ሽምካ ብድሕሪኡ ካበይ መጺኻ? ሽመይ ዩኤል ካብ ካናዳ መጽየ። ከመይ ኣሎ እሞ እዛ ሃዋህው ኤክስፖ ከመይ ትዛወር ኣለኻ? ወይ ኤክስፖ ጽቡቕቲ እያ። ኩሉ ኮይንና መግቢ ብልዒና። ካብ ካናዳ እዚ ጽቡቕ። ኣኬ ኣይትኸይድን ኢኻ እሞ? ኣይከይድን። ኢፍ እግዚኣብሔር ከምኡ ይፈቀድ ኣይከይድን እየ ካናዳ። ኦኬ፣ እሞ ዮሃና ሰላምታ ክትብሎ ትደሊ? ኣስማኹም? ዮሃና ማለት ሰላምታ ፍሬንድ ናትካ ዝተፈላለየ። እወ፣ ሰላም ኢለዮም። ኩሉ ጽቡቕ ረኪበዮም፣ በቃ ኤርትራ ኩሉ ጽቡቕ። ያንን እሞ ክቡራት ተዓዘብቲ። እስኪ ክቡራት ተዓዘብቲ፣ እቲ ቪድዮ ከም ትርእይዎ ዘለኹም እዩ ዝመስል። ካብ ካናዳ ኣስመራ ትጽብቕ ይብለና ኣሎ፣ ዝሓውና። እስኪ ሓሳብ ተሃሊኩም ሓሳብኩም ኮመንት ግለጹ። ንቐጽል እስኪ። እዛ ጉዳይ ኣብ ኣንጎላ፣ ኤርትራ፣ ትግራይ፣ ኢትዮጵያ እንተትፍተን። ስርቂ። እንታይ እቲ ጉዳይ? ከምዚ ንሪኦ ዘለና ንብረትካ ኣብ ጎደና ገዲፍካ ይኸድካስ ድሕሪ 6 ሰዓት ተመሊስካስ ኣብ ዘለዎ ክጸንሓካ ክኽእል። እዚ ንሪኦ ዘለና ከምኡ እዮም ዝገብሩ ዘለዉ በዓል ዱባይ። ንብረትካ ኣብ ጎደና ዋላ ገዲፍካ ይኸድካ ደልዕሎ ማንም ሰብ የለን፣ ከም ዘለዎ እዩ ዝጸንሓካ። ሃገራት ከዓ ነዚአን ዝጸራ ዘለዋ ሃገርን ኣዝያ ውሕስቲ፣ ካብ ስርቂ ነጻ፣ ሰብ ከይተሰከፈ ቱሪዝም መጺኡ፣ ጋሻ መጺኡ ብዛዕባ ስርቅን ብዛዕባ ገለን ፈጺሙ ሓንጎሉ ከይሓሰበ ዘምጽኦ ገይሩ ንክኸይድ ጻዕርታት የካየድ ኣለዋ። እሱ ከዓ ስርቂ ዝበሃል ጠቕላላ ክጠፍእ ኣለዎ። ከምዚ ጋሻ ኮይኑስ ከይስረቕ ወይ ከይሽወድ ወይ ከምዚ ክስታይ ከጋጥሞ ፈጺሙ ክሓስብ የብሉን። ከምኡ ኮይኑ ንክቕጽል ከዓኒ ብዙሕ ጻዕርታትን ብዙሕ ባጀታታትን ኣውፂአን ሃገረን ውሕስቲ ገይረን፣ ድኾነ ዜጋ መፂኡ ክበፅሕ ንክገብራ ጻዕርታት የካይድ ኣለዋ። ብትኽክል ስርዕወን ስርቂ ኣበይ እዩ ድኸፍአ ካብዚአን? ኣዲስ ኣበባ፣ ኤሪትሪያ፣ ትግራይ፣ ካምፓላ። ኣታ ሓወይ ይቅር፣ ሕደገሞ ኣብ መሬት ኣቐሚጥካያ ኸይድካ፣ ኣብ መሬት ኣብ ዝኾነ ወንበር ኣቐሚጥካያ ኸይድካ፣ ካብ ጅባኻ ንባዕሉ ሰብ ሰልችይዎ እኒኦ፣ መሪርዎ እኒኦ። እዋ፣ ብቻ እስኪ ሓሳብኩም ኮመንት ግለጹ። ኣብ ኣዲስ ኣበባ ዶ፣ ኣብ ኤርትራ፣ ኣብ ትግራይ፣ ኣብ ካምፓላ? እስኪ ናብዚ። እስኪ እዚ ከዓ ሰብ ኸላ እንደይ ጸለድ ናይ ላኻ እስኪ ሓቲ ቪድዮ ናይ ዘና ሓትና ከም ዝሪኢኹም ወይ እንታይ ጽሒፈ ነይረ ዓምቲ ብውሽጢ? እንታይ ባክ? እ? ብውሽጢ ኢለ ጽሒፈልካ። ንመን? ኢሉ ኣዲቱ፣ እንታይ ዓምታ ኮንካ? ኣዴ ማለት ተዛርበኒ ሕጂ። እንታይ ንመን ጽሒፍካ ኣሎ? እንታይ ኢላ ኣሎ? ንመን ጽሒፍካ ኣሎ? ብሩር፣ ጻዕዳ ዘለኻ ወላ ናይ ብሓቂ ዛረብ ኣለኻ? እንታይ ኢላ ኣሎ? እንታይ? ንመን ጽሒፍካ ኣሎ? እንታይ ኢላ ኣሎ? እዚኦም ክልተ ዕቡዳት ኣብ ላይቭ በቃ። እሺ፣ ናጽል። እስከ ኣብዚ ኸዓ ኣሕዋት ዮርዳ፣ ክሳብ ክንድዚ ድያ ትንፈቕ? ጫው ጫው። ሰላም እቲ ፕሪንሰስ። የላ። ቤላ፣ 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 ኣለኹ፣ ተመልስ ኣለኹ። የላ፣ የላ፣ ቡዳ መፅያ። ኣይዋን ጣጣ ኣለዎ፣ ጣጣ። ጣጣ መዓን ይበሃል። ብቐሊል ዘይበሃል፣ ጣጣ ዘይበሃል፣ ባዕሪ ዘይበሃል፣ ጣጣ ማለት ወዲ ሰብ ዘርኢ፣ ማንኩ በለ፣ ጣጣ ዓርያ። በቃ ይትለፍልፍ እንደ ጣጣ ሕጋዊ እያ። ጣጣ ደሓን ተረጋጊ፣ ተረጋጊ፣ ተረጋጊ። ደሓን ሸጣን፣ ሸጣን ክኹስ ክብለይ ደሓን። ሸጣን ክኹስ ክብለይ ደሓን። ኣይ፣ ዕንዱ። እሺ፣ ናጽል። እስኪ እዚ ኸዓ ኣብ ዓራት እንታይ ሓወ እዩ፣ መሓዛ እዩ ዝብል። በቃ ኣይተጠዓዓምናን፣ ተፈላለዩና ይብል። እንታይ ኖርማል እንዲ ሕጉሽ ሓቂ? ኣፍቃሪ ኢልካ ኣቲኻዮስ፣ ተፈላለኻ፣ ተፈላለኻ ኢኻ። ተጀለስ መሓዛ እዩ እናበልካ እግርኻ እናሰቐልካ ኣብ ዓራት ክትህዝ ደስ ኣይብለካን እዩ። ኣነ ደስ ኣይብለንን። ኣፍቃሪ ነይሩ፣ ኣይተሰማማዕናን። ወይ ኣብ ዓራት ኣይተሰማዕና፣ ኣይተሰማማዕናን። ወይ ከዓ ሪስፔክት ሎዝ እዩ፣ ከምዚ ስነ ስርዓት የብሉን። ወይ ጥሙ እዩ፣ ኢዱ ኣይፈትሕን እዩ፣ ገንዘብ ኣይህብን እዩ። መነ ዲዳ ክቆልዎ፣ ኣነ ዲ ክቆልዎ? ንብረተይ ክህቦ፣ ገዛ ፅሪ ክፀንሕ፣ ምግቢ ተሰሪሑ ክፀንሖ፣ ኢዱ ጀጉሉ ክመፀለይ ኣይመፅን እዩ። እንታይ ክገብር እዩ ዝመፅእ? ወይ ብኸምኡ ኢኻ ትፈላለ ሕቡሽ፣ የሰው ከይትፈላለን ኢኻ ምስ ሓንቲ ጓል ምስ ሓደ ወዲ። ወይ ጥሙይ ክኸውን ኣለዎ፣ ወይ ንሳ ገለ እታ ጓልም ኣራሩ ዝኾነ ክህልዋ ኣለዎ። ገለ ነገር ወይ ጉድ። እሺ፣ እሺ፣ እስኪ እቲ ቪድዮ ከም ትሪኦ ዘለኹም እዩ ዝመስል። ናፅር እስኪ፣ እዚ ኸዓ ናይ ለግቢባ ቪድዮ ዶ ኣላ። ምክንያቱ እንታይ ኢኻ ትርኢ፣ ገለ ሰባት ሲ ኣብቲ ዝሓሸ ቦታ በፂሖም እናተባሃሉስ ግን ከዓ ዝሓሸ ህይወት ክገብሩ ዘይክትሪኦም ከለኻስ ንስኻ እንታይ ትብል? ኣታ ተኮይኑ ማታ ቁሩብ ኣነስ ኣብኣ ተዝህሉስ ቁሩብ ከምዚኣስ ምገበርኩ ነይረ ገለ ኢኻ ትብል። ካብ ከምኡ ሓሳብ ዝመፀኒ። ምክንያቱ ብዙሕ ሰብ ኣሎ፣ ብዙሕ ክገብር እናኸኣለ ብሰንኪ ኩነታት፣ ብሰንኪ ቦታ፣ ብሰንኪ ናብራ፣ ብሰንኪ ናይ ህይወት ላዕልን ታሕትን ወላ ሓንቲ ክገብር ዘይከኣለ ማለት እዩ። ሕጂ እንታይ ክብለኩም ደልየ ማለት፣ ኣነ ሕጂ ይኣኸሉ ርዳእኒ፣ ከምዚ ናተይ ዝኾነ ከምዚ ክተቕርቡ ትደልዩ፣ ከምዚ ናተይ ፓሽን ዘለኩም፣ ኣብ ብዙሕ ነገር በቃ ተጨፍሊቕኩም ወላ ሓንቲ ክትገብሩ ዘይከኣልኩም ሰባት ብዙሓት ኣለኹም። ግን እንታይ ክብለኩም ደሊ መሲልኩም፣ ናይ ግዜ ሕቶ እዩ። ሓደ መዓልቲ ኩሉ ትደልይዎ ክትገብርዎ ኢኹም፣ ጥራይ ዕድመን ጥዕናን። ኣነሲ ቅድሚ 3 ዓመት ማለት ኣብዚ ዩኬ መጀመርያ ምስ ኣተኹ ኣብ ካምፕ እንከለኹ ማይክሮፎን ንእሽተይ ገይረ ኣብ ሞባይለይ ሶኪዐ ቀሪበ ሪከርድ ዝገበርክዎ ዛንታ ገለ ኣብ ታሕቲ ጽዒነ ኣለኹ፣ ረኣይዎ። ቅድሚ 3 ዓመት። ካብዚ ሕጂ እንታይ ኢኻ ትርዳእ መሲልኩም? ናይ ግዜ ሕቶ እዩ እምበር እቲ ክትገብሮ ትደልስ ክትገብር ትኽእል ኢኻ ማለት እዩ። ተረዲኹምኒ? ዝኾነ ይኹን ሰብ ካብ ህይወትካ ክኸይድ እንድሕር ደልዩ እንዳረኣኻ እንዳሰማዕካዮ ማዕጾ ከፊትካ ኣፍ ደገ ኣውፂኻ መኪና ከይትሃርሞ፣ ብሽክለታ ከይትሃርሞ ሓልዮት ኣርኢኻ ኢኻ ተፋኖ። በቃ እንዳሓለኻ ማለት እዩ። በቃ ጨኪንካ ከም ትኽእሎ ክተርእዮም ክትክእል ኣለካ። ገለ ሰባት ጨኪንካ ዘይትኽእሎ ዝመስሎም ኣለዉ። ጨኪንካ ከም ትኽእሎ ክተርእዮም ክትክእል ኣለካ። ለውሃትካ ድኽመት ዝመስሎም ሰባት ስለ ዘለዉ ነቲ ናትካ ሰይጣን ኣደቅሶ እምበር ኣይተቕትሎ እኳ ዝበሃል። ብዛዕባ ጥልመት እስከ ንእሽተይ ቁምጥ ቁምጥ ኣቢለ ገለ ክብለኩም። ሰባት ስለምንታይ እዮም ዝበዝሕ ግዜ ሲ እንኳዕ ኣነ ኣይጠለምክዎ፣ እንኳዕ ንሱ ጠለመኒ ዝብሉ? ምክንያቱ ጥልመት ካብቲ ተጠላሚ ንላዕሊ ነቲ ጠላሚ ኣካል ኣብ ኣእምሮኡ ኩሉ ግዜ ዝርብሽ ናይ ሕልና ክሲ ስለ ዝኾነ እዩ። እቲ ዝገርም ከ ንስኻ ጥለም ንሶም ይጥለሙኻ ብዘየገድስ ክልቲኡ ጥቕሚ ዘይብሉ ምዃኑ እዩ። ምክንያቱ ንስኻ እንተጠሊምካዮም ንሳቶም ጸልኡኻ፣ ንሶም ተጠሊሞምኻ ኸ ንስኻ ንሰባት ምጽላእ ትምሃር። ኣይገርመኩምን? መዓስ እዚ ጥራይ? ጥልመትሲ ኣብ ሰባት ጥራይ ዝፍጸም ኮይኑ ዝስማዓና ብዙሓት ኢና። እቲ ዝገርም ከ ወላ ተፈጥሮ እውን ጠላም ምዃና እዩ። ቶማስ ኣልኣዛር ኣብ ሓንቲ ደርፊ እንታይ ኢሉ ነይሩ? ንኽገርመኪ ንግዜኡ እየ ክግዳዕ፣ ክለምዶ እየ ሞት ኣደ እኳ ዝርሳዕ። ሰብ ምዃንኪ ካብ ሰብ እንታይ ክጽበ? እዛ ትንፋስ እኳስ ነይራ ነይራ ትእለ ኢሉ። ወላ እዛ ሩሕና ካብዛ ስጋና ትጠልመና እያ ሓደ መዓልቲ ክንመውት ኢና። ኣይገርመኩምን? ብጣዕሚ። እስኪ ኣሕዋት ናይ ለግቢባ ቪድዮ ከምቲ ዝሪኦኹም እዩ ዝመስል። ሓሳብ ተሃሊኩም ኣብዚ ቪድዮ እዚ እስኪ ሓሳብኩም ኮመንት ክትገልጹ ትኽእሉ ኢኹም። እስኪ እዚ ከዓ ናይ መጨረሻ ቪድዮና ኮነ ኣብዚ ዘሎ ቪድዮ ሪኢና ንመለስ ኣሕዋት። ሪእና ዘለና ገንዘብ ስደድሎም ምእንታን ገንዘብ ምእንታን ክሰዱኒ ገለ እንዳበለ ቪድዮ ሰሪሖም ይሰዱለይ ማለት እዩ። ንዓማ። የርዳና በጃ ስደድልና ቅርሺ ናይ ጸብሪ ኢና ኒና። ምእንቲ ንገዛ ክመልሱኒ። ቀልጢፍኪ በዛኺ። ኩሉ መሸለ ኩሉ ነገር ይተሓወሰካ። ሕጂ እውን ገፀይ እንዳረኣኹም እውን ክትረህርሁለይ። ሓፍትኹም እየ ሕጂ እውን። የርዳኖስ ብኻራ የፈራርሑኒ ኣለዉ፣ ሎሚ መዓልቲ ስደድሎም። ዝተወለድኩሉ ኤርትራ እዩ። ዋላ 5 ዓመት እየ መፅየ። ዝዓበኹሉ ከዓኒ ደባጉና ወረዳ ኣስገደ ጽምብላ ዝበሃል ከተማ ማለት እዩ። ማለት ኣብ እቲ ውግእ ዝነበረሉ ሰዓት፣ ኣብቲ ውግእ ዝነበረሉ ናይ መወዳእታ ውግእ ናይ ኢትዮጵያን ናይ ኤርትራን ማለት እዩ። ሽዑ እየ መፅየ፣ ዋላ 5 ዓመት እየ መፅየ። ብድሕሪኡ ከዓ ዝነብረሉ ዓዲ ከዓኒ ኣብ ዳባጉና ከባቢ ሽረ ኣስገደ ጽምብላ ዝበሃል ከተማ ማለት እዩ። ኣቦይ ኤርትራዊ እዩ። ኣቦይ ምዉት እዩ። ኣደይ ትዕብየኒ ስለ ዝነበረት ግን ኣደይ ትግራወይቲ እያ። ኣደይ ከዓኒ ብምርጫኣ ሒዛትኒ መፅያ ማለት እዩ። ማለት ኣብ ደባጉና እንዳነበርኩ እናሃለኹ ብስራሕ ማለት ከም ካሊእ ከም ዝኾነ ትግራዋይ ዝስደዶ ተሰዲደ ንሳውት ሱዳን ከይደ ማለት እዩ። ቅድሚ 9 ዓመት፣ 4 ዓመት ከዓ ተቐሚጠ መፅየ ኣብ ሳውት ሱዳን። ኣብዚ መፅየ ከዓኒ እቲ ወደይ እውን ጠኒሰዮ ካብኡ እየ መፅየ ማለት እዩ። ሕጂ ሞይቱ ዘሎ ቆልዓ ማለት እዩ። ካብኡ መፅየ ኣብዚ ወዲ 6 ዓመት እንዳሃለዎ ወዲ 6 ዓመትን ገለን ገዲፈዮ ከይደ ማለት እዩ። ሕጂ ካብ ዝኸይድ ከዓኒ ዓመት እየ ገይረ። ልክዕ ኣብ ዓመት እዩ እዚ ነገር ተፈጢሩ። ደዊሎም፣ መጀመርያ ካብ ገዛ ይድወለኒ ማለት እዩ ካብ ትግራይ፣ ዕለት 22 ብናይ ኢትዮጵያ ኣቆፃፅራ፣ ይድወለኒ። ዕለት 22 ይድወለኒ ሓምለ ማለት እዩ። ወድኺ ጠፊኡ ኣሎ ዝብል ይንገረኒ። ምሸት እዩ ሰዓት፣ ብናይ ኢትዮጵያ ኣቆፃፅራ ሰዓት 1 ፈረቓን ገለ ይኸውን እዩ ናይ ኣጋምሸት። ኣሕዋት፣ እቲ ቪድዮ ከም ዝሪኦኹም ወይ ዝመስል ሓሳብ ተሃሊኩም ኣብዚ ቪድዮ እዚ ሓሳብኩም ኮመንት ክትገልጹ ትኽእሉ ኢኹም። ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ቀጻሊ ቪድዮ ተመሊሰ ክሳብ ዝመጽእ ነዚ ቻናል እዚ ኩልኹም ሰብስክራይብ ምግባር ከይትርስዑ። እዚ ቪድዮ እዚ ዝመችኩም እውን ላይክ ላገርኩም። ፒስ ይመችኩም ደቂ ዓበይቲ።